سلام كمي تمسيو خبركم سمعتنا نزعلة زستدلوا علتا وزيناتات وشتهاجر وزان حيزنا لكم قريبنا لنا زينا تسمعكم ناتنت برئي بمجمرتا أرستاتهم إيرتران فنلندن أبلع علوية مرتن زكايدو متحق غاز جمجيمان أب كتما كرن عقابة رزمات أقاتات زملكات أستمرتات تواهبون سوان كل مدايا وتساتف دق أنستي أمربات كمعات زقمقم سيمينار تخايدون أب نيبال بحدقا محمشاش نفاريت لعلي 5 سبات ميتهم أهادوتات حلوة دوبات إيران نزتوت أنا شبرا مدقعتات أفشيلهم زينا بزرزر إيرتران فنلندن أبلع علوية مرتزا كايدو أزلوا بغندو دما أب تكنولوجيا حبريتان مرخبيتاتن زتوكورا متحقازن قسقاسون زقمقم ركب لومي 12 مقابيت أب هوتيل أسمرا بالاس تخايدون منستر تمرتي أتو سمرا رسوم أبزس معقال نتي أول حدار 2015 استبقسا متحقاز بمنصر ستقريتا مقرون استقعبتا فلتاتن مقمقام نتغبت أحزد اللازل شتو أم موقع حقاز مخانو قاليتون فتصام دايركتور هاجراوي انستيتيوت لعلواي تمرتن مرمرن دكتور هايله محصوم بوغانو مس فنلاند زغبر زلو متحقازن قسقاسون مرأي خلت أو متأمان كم زخونة تاتن استتقبره بقندو أب تكنولوجيا حبريتان مرخبيتاتن زتوكورا متحقاز أم محياش عينت زوهاب تمرتي أقرقلت أبيت النباب كم أون محيال ممهرناون مرمراون بقات زتوابع فركا مترخبو أبريهم مس إيرترا زغبر المعطاو متحقاز وزئتاوي زبالة أبال بايتو فنلاند ميستر بيكا هافيستو بجدو اتستتقبر مدب بقندو نتي أمم عقمتات زأمن بوليس لمعات إيرترا زدقف مخانو حبيرون كاب منيستر قدات وزاي فنلاند أمباسادر تارجا فرناندز دما اتستتقبر بروجكتات وزيتو زمسكن مخانو تقيسا بدرجة لعلوات حالفتي يخون تمهارو زكايد نايم بتصحن تفتاتون نتزعب زلو زندنا زنتصر مخانو أرديا أفتا أقات أمين نتام زتتقبر بروجكتات انقسقاسو من زملكات مقلزيتات قريبون أب هاجراو انستيتيوت لعلواي تمرتن مرمرن دايركتور من محضر لعلواي تمرتن أهجراو ركباتن بروفيسور زمن فستقة نتستتقبر بروجكتاتن إعلامون بزملكات نيرينا أبزهاب مبرهي تمرتاو تكنولوجي بممعبال المسرح مهار مستمهارن بزقال الأقباب من السلاسل اللي بيتانا متتحزع علم مخانو قاليتوم جنفر مصنعتن مكتتال ጸጋታት ቱሪዝምን ዘባ አንሰባ ንተምሃሮ ካልኣይ ደረጃ ከተማክረን ዕቃበ ቱሪዝማዊ ጸጋታት ዝምልከት ኣስተምህሮ ወዲቡ እቲ ኣስተምህሮ ንቕሓትን ኣፍልጦን ተምሃሮ ኣብ ቱሪዝማዊ ጸጋታት ብምዕባይ ኣብ ዕቃቢኡ መሪሕ ተራ ክጻወቱ ከምኡውን ኣብ ላዕለዋይ ደረጃ ትምህርቲ ከም ዓውዲ ክመርጽዎን ኣብ ባይታ ክሰርሕሉን ዝዓለመ እዩ معقابن مكنخان ጸጋታት ቱሪዝም ንሓደ ኣካል ጥራይ ዘይግድፍ ሓላፍነት መላ ሕብረተሰብ ምዃኑ ዝተቐሰ ሓላፍቲ ጨንፈር ኣቶ ፍሳህ ሃብተ ብደረጃ ሃገር ቱሪዝማዊ ኣገዳስነት ዘለዎ ኣሽሓት ቦታታት ከም ዘሎ ብምሕባር ነቑሓይቶ መጠራ ከስከሰ በለው ከለው ቡያ ኣዱሊስ ሰንበል ማይ ተመናይን ማይ ጩኸትን ከም ኣብነት ብምጥቃስ ሓቂፎና ዘለዋ ቅርስታትን ኣገዳስነቱን ዝምልከት መብሪ ሂቡ ኤርትራ ኣብ ርእስቲ ኣብ ገማግም ቀይሕ ባሕሪ ዘለዋ ስትራቴጂካዊ ኣቀማምጣ ምቹእ ክሊማ ሃብታም ተፈጥሮአውን ስነ ህይወታውን ብዙሕነት ከምኡውን ብጥንታዊ ታሪኻዊ ኣሰራት ሃብታማት ምዃና ሃብቶም ኣብ ጥንታዊ ወደብ ኣዶሊስ ዝካየድ ዘሎ ኩዕታን ዝርከብ ዘሎ ቅርስታትን ከምኡውን ኣብ ቡያ ዝተረኸበ ጥንታዊ ኣስከሬን ነዚ ዘረጋግጽ ምዃኑ ኣረዲኡ حلف ጨንፈር መጽናዕትን መክተታል ጸጋታት ቱሪዝምን ዘባ አንሰባ ኣቶ ፍሳህ ሃብተ ኣብ መወዳእታ ጥንታውያን ህንጻታት ከተማ ኣስመራ ኣብ ዓለማዊ መዝገብ ውርሻታት ምምዝጋቦም ዓብረው ሓኳ እንተለዎ ማዕረ ማዕረዩ ከም ህዝቢ ረዚን ሓላፍነት ከም ዘሰክመና ብምሕባር ዘለውና ጥንታውያን ኣሰራት ክሳብ ተመሳሳሊ ዕድላት ዝረኽቡ ሓያል መክተታልን ምቁጽጻርን ዝምልከቶም ኣካላትን ዜጋታትን ከም ዘድሊ ኣስሚሩሉ ሃሳይል እንድታትን ድሕራት ተሓሳስባትን بنقحات ኣብ ዝምከተሉ ዘሎ እዋን ደቂ ኣንስትዮ ተሳትፈን ኣብ ትምህርቲ ክዕዝዛን ተወዳደርቲ ብምዃን ክሳብ ዝለዓለ ደረጃ ከበፅሓን ጻዕርታተን ክሕይላ ኣብ ሳዋ ኣብ ዝተኻየደ ሰሚናር መዘኻኸሪ ቀሪቡ ሓላፊት ፖለቲካውን ውድባውን ጉዳያት ሃማደኤ ሜጀር ትዕበ ክንደያ ኣብቲ ብምኽንያት ኣህግራዊ መዓልቲ ደቂ ኣንስትዮ ዝሃበቶ ንተራ ኩሉ መዳያዊ ተሳትፎ ደቂ ኣንስትዮ ኣብ መደባት ልምዓት ዝምልከት ሰሚናር ሳላቲ ብመንግስትን ህዝብን ዝካየድ ዘሎ ጻዕርታት ተሳትፎ ደቂ ኣንስትዮ ኣብ ማእዲ ትምህርቲ ስራሕ ፖለቲካዊ ስልጣን ከምኡውን ልምዓታዊ ንጥፈታት ዘተባብዕ ግን ከዓ ዘየዛኒ ለውጥታት የርኢ ከም ዘሎ ጠቒሳ ናብቲ ዝድለ ሸቶ ንምብጻሕ ብዝለዓለ ክድፈኣሉ ኣዘኻኺራ
መንግስቲ ኤርትራን አበርክቶን መሰላትን ደቂ አንስትዮ ብዝግባእ ብምግንዛብ ኣብ ኩሉ ጽላታት ብማዕረስ ሳተፋሉ ሰፊሕ ባይታ ፈጢሩ ከም ዘሎ ዝሓበረት ሜጀር ትዕበ ንምዕዛዝን ንምውሓስን ብደረጃ ትካልን ውልቅን ብዕቱብ ክስርሓሉ ብምጽዋዕ ኣብ ገለ ናይ ስራሕ ቦታታት ዝዋደድ ዘሎ መውዓለ ህጻናት ንተሳትፎአንን አበርክቶአንን ዘተባብዕ ስለ ዝኾነ ብሰፊሑ ክሰዓብ ተላብያ አዛዝ ማእከል ስልጣና ሃገር አገልግሎት ኮሎኔል ደበሳይ ግደብ ወገኑ ምሕያል ዓቅምታት ደቂ አንስትዮ ነፍስ ወከፍ አካል ሕብረተሰብ ከም ዝምልከት ጠቂሱ ደቂ አንስትዮ ንዝጸንሐ አተሓሳስባታት ንመቕያር ብግብራዊ ስራሕን ትምህርትን ክስጉማን ኣብነታውያን ክኾናን ብምሕባር ናይ ኩሉ ከም ዘድሊ አስሚሩሉ ብምኽንያት ኣህግራዊ መዓልቲ ደቂ አንስትዮ ካብ 6 ክሳብ 8 መጋቢት ኣብ ሳዋ ዝተኻየደ መደብ ሰነይ መንበሩ ወኪል ኤሪና ሓቢሩ እዚ ድምጽ ሓፋሽ ኤርትራ አገልግሎት ትግርኛ እዩ ዜና ወጻኢ ዋነት ባንግላዴሽ ዝኾነት ናይ መጓዓዝያ ነፋሪት ሎም 12 መጋቢት ኣብ ኔፓል ብምሕምሻሻ ልዕሊ 50 ካብ ተሳፈርቲ ከም ዝሞቱ ማዕከናት ዜና ይቃልሓለዋ እታ ነፋሪት ሰራሕተኛታት ደሚርካ 71 ሰባት ኣሳፊራ ካብ ከተማ ዳካ ባንግላዴሽ ተበጊሳ ኣብ ከተማ ካትማንዱ ኔፓል ክትዓልባ ኣብ ዝፈነተነቱለያ ጥንቁብ ዘይተነጸረ ምኽንያት ነቲ ሓደጋ ተቃሊዓ ዛጊት ተኻይዱ ብዘሎ ስርሒት መድሓን ህይወት 17 ሰባት ጥራይ ብህይወት ከም ዝደሓኑ ዝሓበሩ ሰበስልጣን ኔፓል ሬሳ ናይ 50 ሰባት ከም ተረኽባ ሓቢሮም ብሰንኪ ሓደጋ ኣህግራዊ ማዕርፎ ነፈርቲ ከተማ ካትማንዱ አገልግሎቱ ካብ መሃብ ኣቋሪጹ ከም ዝወዓለ ተፈሊጡ ኣብ 1992 ናይ መጓዓዝያ ነፋሪት ታይላንድ ኣብ ከተማ ካትማንዱ ወዲቓ ብምሕምሻሻ ብሙሉእ 113 ሰባት ተሳፈርቲ ከም ዝሞቱ ጸብጻባት ይጠቕሱ እዚ ከምዚ ኢልን ከሎ ትማል 11 መጋቢት ሄሊኮፕተር ኣሜሪካ ኣብ ከባቢ ከተማ ኒውዮርክ ወዲቓ ብምሕምሻሻ 5 ሰባት ከም ዝሞቱ ተቃሊሑ ጠንቂ ምውዳቕ ናይታ ኣብ ንጥፈታት ምስኣል ተዋፊራ ዝነበረት ሄሊኮፕተር ንምፍላጥ መርመራ ይካየድ ከም ዘሎ ሰመዝ ኣሜሪካ ሓቢሮም ኣሃዱታት ሓለዋ ደባት ኢራን ሎም 12 መጋቢት ኣብ ደቡባዊ ምብራቕ ሃገር ክካየድ ከም ተወጠነን ዝገለጽዎ ሽበራዊ መጥቃዕትታት ከም ዘፍሸሉ ሓቢሮም ነቲ ምስ ፓኪስታን ኣብ ዘደቡብ ከባቢ ክካየድ ዝተሓስበ መጥቃዕቲ ንምፍሻል ኣብ ዝተኻየደ ስርሒት ብውሕዱ ክልተ ሽበራውያን ከም ተቐትሉን ሓያሎ ካልኦት ከም ዝቆሰሉን ሰመዝ ኢራን ገሊጾም ቀንዲ ዕላማ ናይቲ ነቶክቲ ኣብ መኪና ብምጽዋድ ክካየድ ተወጢኑ ዝነበረ ሽበራዊ መጥቃዕቲ ኣባላት ሓለዋ ደባት ምንባሮም ተፈሊጡሎ ሽበራውያን ዕጡቓት ኣብ ዝሓለፈ 5 ዓመታት ንኢራንን ፓኪስታንን ኣብ ዘደቡብ ከባቢታት ኣብ ወርሒ ጉንበት 2017 ኣብ ከባቢ ብዝተኻየደ መጥቃዕቲ ብውሕዱ 10 ኣባላት ኣሃዱታት ሓለዋ ደባት ሃገር ከም ተቐትሉ ይግለጽ ሚኒስትር ምክልኻል ኢራን መንግስቲ ፓኪስታን ኣብ ደባት ክልተን ሃገራት ንዝካየዱ ዘሎ ሽበራዊ መጥቃዕትታት ንምግታእ ተርኡ ክጻወት ጸዊዕሎም ዝኸበርኩም ሰማዕትና ዜና ንምዝዛም ኣርእስታቱ ከደግመልኩም ኤርትራን ፊንላንድን ኣብ ላዕለዋይ ትምህርትን ዘካየዱ ምትሕግጋዝ ገምጊመን ኣብ ከተማ ከረን ንዕቃበ ቱሪዝማዊ ጸጋታት ዝምልከት ኣስተምህሮታት ተዋሂቡ ኣብ ሳዋ ንኹሉ መዳያዊ ተሳትፎ ደቂ አንስትዮ ኣብ መደባት ልምዓት ዝምልከት ሰሚናር ተኻይዱ ኣብ ኔፓል ብሓደጋ ምሕምሻሽ ነፋሪት ልዕሊ 50 ሰባት ሞይቶም ኣሃዱ ሓለዋ ደባት ኢራን ንዝተወጠነ ሽበራዊ መጥቃዕትታት ኣፍሺሎም ዜና ኣብዚ ፍጸም